ጉዳይ መሸጣ ወተሃደራዊ ናውቲ ናብ ዘይዲሞክራሲያውያን ሃገራት ኣብ ፖለቲከኛታት ሽወደን ምስሕሓብ ፈጢሩ። ሓተቲ ዕቑባ ኣብ ዝመረጽዎ ቦታ ክቕመጡ ዝኸልክል ሕጊ ኣብ ግብሪ ውዒሉ። ሰላም ክቡራት ተኸታተልቲ መደብ ኣልኮምፒ ትግርኛ፣ ከመይ ቀኒኹም? ኣርእስታቱ ክሰምዑ ጸኒሕኩም። ንሎሚ 3 ጥሪ 2020 ዘዳለናዮ መደብ ናባኹም ከብሎ እየ። ምስኹም ዘለኹ ንያት ሚካኤል እየ። ሰናይ ምክትታል። ኣብ መንጎ እተን ብውዕል ወርሒ ጥሪ ዝተሰማምዓ ፖለቲካዊ ሰልፍታት ሽወደን ኣብ ጉዳይ እቲ ንዘይዲሞክራሲያውያን ሃገራት ከምኡ እውን ኣብ ውግእ ንዝተጸምዳ ሃገራት ንዝግበር መሸጣ ወተሃደራዊ ናውቲ ምክፍፋል ከም ዝፈጠረ ክፍለጥ ተኻኢሉ። ብመሰረት እቲ ሓበሬታ ሰልፍታት ሰንተር ሊበራልን ሓምላይን ንመሸጣ ኣጽዋር ወተሃደራዊ ናውትን ንዘይዲሞክራሲያውያን ሃገራት ብሓፈሻ ብፍላይ ከኣ ነቲ ብስዑዲ ዓረብያ ተመሪሑ ከቢድ ሰብኣዊ ቅልውላው ግህሰት መሰል ሰባትን ዘኸተለ ውግእ የመን ንዝተሳተፉ ሃገራት ንዝግበር ንግዲ ወተሃደራዊ ናውቲ ክኽልከል ንዝብል መርገጺ ኣብ እታ ኣተገባብርኡ ምፍላይ ከም ዝተፈጥረ ይንገር። ብመሰረት ፖለቲካዊ ውዕል ወርሒ ጥሪ ዓንቀጽ 70 ነዘን ዝተጠቕሳ ሃገራት ዝግበር ወተሃደራዊ ንግዲ ፍቓድ ኣብ ምሃብ ዘሎ ቅጥዕታት ዝእዝዝ ከም ዝኾነ ይንገር። ይኹን እምበር ኣብ ኣተገባብራን ንምሃብ ፍቓድ ዘሎ መስርሕ ምፍላይ ከም ዝፈጠረ ይንገር። ሽወደን ምስ ኣብ ግጭት ይኹን ዘይዲሞክራሲያውያን ሃገራት እትገብሮ ንግዲ ወተሃደራዊ ናውቲ ብዝበዝሐ ሕብረተሰብ ሽወደን ደገፍ ከም ዘይብሉ ይፍለጥ። ሓተቲ ዕቑባ ኣብ ዝመረጽዎ ቦታ ክቕመጡ ዝኽልክል ሕጊ ኤቦ ኣድራሻ ሂብካ ምውጻእ ዝምልከት ካብ ረቡዕ ባሕቲ ጥሪ 2020 ጀሚሩ ከም ዝተቐየረን ካብ ዝመጽእ ዘሎ ወርሒ 7 ከኣ ኣብ ተግባር ክውዕል ከም ዝጅምር ተፈሊጡ። እዞም ሕግታት ሓተቲ ዕቑባ ኣብ ማሕበራዊ ጸቕጥታት ተኣፈፍቲ ተባሂሎም ኣብ ዝተፈላለዩ ቦታታት ክሰፍሩን እንተመሪጾም እቲ ብመንግስቲ ዝወሃቦም መቑንንን ክስእኑ ምዃኖም ተሓቢሩ። ኣብ ሽወደን ኣብ 32 ዝተፈላለዩ ዞባዊ ምሕዳራት ዝርከቡ ቦታታት ብማሕበራዊ ጸጥታት ተኣፈፍቲ ተባሂሎም ብፖሊስ ተረቂሖም ኣለዉ። እዚ ሕጊ ንማሕበረሰባዊ ምግላልን ዘይምዕሩይነትን ንምውጋድ ኣብ ዝግበር መስርሕ ስለ ዝሕግዝን ብምዃኑ ብፖለቲከኛታት እዚ ሃገር ተቐባልነት እኳ እንተረኸበ ገለ ስክፍታታት ከም ዘሎ ግን ኣብ ዓውዲ ኢሚግሬሽን ዝነጥፉ ሰበ ስልጣን ይሕብሩ። እዚ ከምዚ ኢሉ እንከሎ ኣብ ሽወደን ኣብ ዝተፈላለዩ ዓውድታት ዘመልክቱ ዝተፈላለዩ ሓደሽቲ ሕግታት ጸዲቖምን ንተግባራውነት ተመሪሖም ከም ዘለዉ ጸብጻባት የረጋግጹ። መንግስቲ ኣሜሪካ ኣብ ማእከላይ ምብራቕ ፍሉጥ ዝኾነ ሓደ ኢራናዊ ላዕለዋይ ወተሃደራዊ ጀነራል ኣብ ጥቓ መዓርፎ ነፈርቲ ከተማ ባግዳድ ከም ዝተቐትለ ንሚኒስትሪ ምክልኻል ኣሜሪካ ብምጥቃስ ማዕከናት ዜና ሓቢሮም። ብመሰረት ወኪል ሬድዮ ሽወደን ኣብ ማእከላይ ምብራቕ ኣሜሪካ ዝፈጸመቶ ስጉምቲ ወግዓዊ እዋጀ ውግእ ኣንጻር ኢራን ተባሂሉ ብወገን ኢራን ከም ዝተቐጽረ ክፍለጥ ተኻኢሉ። እቲ ኣብ ኢራን ብዘለዎ ተፈላጥነት ከም ካልኣይ ፈጣሪ ተጽዕኖ ተባሂሉ ዝተገምገመ ላዕለዋይ ወተሃደራዊ በዓል ስልጣን ነቲ ኣብ ኢራቕ ኣብ ቀረባ ግዜ ዝተፈጥረ ጸረ ኣሜሪካ ምንቅስቓሳት ኢድ ኣለዎ ተባሂሉ ዝጥርጠር ምዃኑ ሰበ ስልጣን ኣሜሪካ ይዛረቡ። ኣብ እዋን እቲ መጥቃዕቲ ምስቲ ኢራናዊ ጀነራል ቃስም ሱለይማኒ ኣብ ዒራቕ መራሒ ናይቲ ብኢራን ይድገፍ ዝተባህለ ዕጡቕ ሚሊሻ ግዳይ እቲ መጥቃዕቲ ከም ዝኾነ እውን ተፈሊጡ ኣሎ። በዚ ሓድሽ ወተሃደራዊ ምፍጣጥ ምስቲ ኢራን ከም ግብረ መልሲ ክትወስዶ እትኽእል ግብረ መልሲ ተሓዊሱ ኣብቲ ዞባ ወጥርን ሓደገኛ ዝኾነ ዞባውን ከባብያውን ህኮት ከይለዓል ተሰጊኡ ምህላው ጸብጻባት ኣረጋጊጾም። ኣብ ብዙሕ ከባቢታት ኖርወይ ዘጋጠመ በረድ ዝተሓወሶ ህቦብላ ብንፋስን ቀዝሕን ኣብ ስርዓተ ኩነታት ኣየር ሽወደን ንፋስ ዝተሓወሶ ከቢድ ዛሕልን ቀዝሒ በረድ ከስዕብ ከም ዝኽእል ሰብ መዚ ክኢላታት ሜትሮሎጂ ሽወደን ሓቢሮም። ኣብዚ ቀረባ ግዜ ሓያል ንፋስን ዝተሓወሶ በረድ ቀዝሕን ኣብ ብዙሕ ከባቢታት ሽወደን ኣብ መዓልታዊ ህይወትን ብፍላይ ከኣ ኣብ ትራፊክ ብዙሕ ጸቕጥን ሓደጋታትን ከም ዘስዓበ ይፍለጥ። በዓል መዚ ሜትሮሎጂ ሽወደን ኣብ ዝበዝሐ ዞባታት ዳልናርና ሃንደበታዊ በረድ ቀዝሕን ዘንቀሎ ናይ መንገድታት ሸታሕታሕ ከጋጥም ከም ዝኽእል ብምጥቃስ ካብ ትማሊ ምሸት ጀሚሩ ቀዳማይ ደረጃ ደወል ጥንቃቐ ከም ዝወፅአ ኣተሓሳሲቡ። ንሕና ብወገንና ኣብ እዋን በረድን ቁርን ግቡእ ኣከዳድና ስርዓት ትራፊክ ኩነታት ጥዕና መካይንን ሕጊ ብዘፍቀዶ መሰረት ሰባት ክከታተልዎ ንላቦ። ክቡራት ተኸታተልቲ መደብ ኣልኮምፒ ትግርኛ፣ እቲ ንሎሚ ዘዳለናዮ ዜናታት እዚ ዝተዓዘብኩሞ እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስታት ክሳዕ ንራኸብ ሰሰናይ ንዓኹም። ደሓን ቀንዩ።